ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ዘሐጉስ ብስራት ካብ ዘመን ቶይስ። ዘመን ቶይስ ካብ 2018 ጀሚሩ ከቕርቦም ዝጸንሐ ብዓይነቶም ፍልይ ዝበሉ መምሃሪ ቋንቋ ትግርኛ፣ ሕጂ እውን ንደቅኹም ካብ ስክሪን ነጻ ንምውጻእ፣ ዕቤቶምን ናይ ቋንቋ ብቕዓቶምን ክብ ብምባል ንቕድሚት ዘሰጉሙ መጻሕፍትን ናይ ድምጺ መጻሕፍትን ቀሪቡ ጆባእ ይብለኩም። ንእሽቶ መጽሓፈይ፣ መሰረታውያን ፊደላት ትግርኛ ብህያው ኣሳእል ዝቖመት ናይ ጀመርቲ መምሃሪት መጽሓፍ። ቸ፣ ቻኖያ፣ ቸ፣ ቹ፣ ቺ፣ ቻ፣ ቼ፣ ቺ፣ ቾ። ልሳን ሕርሻ እንስሳ፣ ድምጺ እንስሳን ሓጺር ዛንታ መሳሊ ዝሓዘለትን ህጻናት እንዳተዘናግዑ ክመሃሩላ ዝኽእሉ መሳጢት ኮይና፣ ብተወሳኺ ንባህልና መሰረት ገይሩ ምስ ደቅኹም ፍቕሪ ዝዘርኡ መዛሙር ሕንጢትን ዕንዱን ዝሓዘት ናይ ድምጺ መጽሓፍ እያ። ሕንጢት ቡኖ ኣቲ ሕንጢት ቡኖ፣ ርእይ ውዒልካያ ዘይትምኖ፣ ዘይትጽገብ እንጌራ ልማኖ። ፊደላተይ፣ መሰረታዊ ናይ ትግርኛ ስርዓተ ትምህርቲ ዝሓዘት፣ ንመምሃራን እውን እንተኾነ ከም መወከሲ መጽሓፍ እተገልግል ዓባይ ህያብ ንወለዲ። መኣስ እዚ ጥራሕ፣ እታ ብዙሕ ተደላይነት ዘለዋ ኣብ ዕዳጋ ተወዲኣ ዝነበረት ልሳን ህጻናት ንሳልሳይ ግዜ ተሓቲማ ተዳልያትልኩም ኣላ። ዘመን ቶይስ ንነፍሲ ወከፍ ሕንጻጽ፣ ሕብሪ፣ ኣሳእል፣ ፊደላትን ቃላትን ብደቂቕን ረቂቕን ፈቲሉ ኣሊሙ ከም ዘቕርቦም ውጽኢቱ ይምስክሩ። ዝያዳ ሓበሬታ ዘመን ቶይስ ወይ ድማ ሮራ ፕሮዳክሽን ምውካስ ይከኣል። መሳርሕትና መከፋፈልቲ እዘን መጻሕፍቲ። ዕንዱ ወደይ፣ ዕንዱ ወደይ፣ ኣንባር ኢደይ ሕንጥልጥል ክሳደይ። ጓል እያሱ፣ እምበኣር ኣብ መስትያት ኮንካ ምምሽሻጥ ከኣ ክኢልክዮ። ኣቲ ክንደይ ቀብዘርዘር ትብሊ ኢኺ። ራሄል ሓፍትኺ ምሳና ልዕሊ ዓመት ተቐሚጣ፣ ከምዚ ናትኪ ቀብዘርዘር ግን ኣይረኣናላን። ናትክስ ፍሉይ እዩ። ብዝኾነ ሕጂ ግን ናበይ ቀያይርኪ? ሕጹብ ክህልወና እዩ፣ ኣውጽኦ። ኣቲ ዊንታ ሓፍተይ፣ እንታይ ጸገም ኣለዎ? ኣነ ካብ ስራሕ ምስ መጻኹ ሕጽብ ከምስ እየ። ደሓር ከኣ ሳላ ሽሻይ ሓወቦይ እንታይ ዝተሳእነ ነገር ኣሎ? ሓጻቢ ስለ ዘላ ከኣ ባዕለይ ከምስየሉ እየ። እንታይ? እንታይ ደኣ ኮንኪ ተካብድዮ? ዋ፣ ናይ ትሽዓተ ትንፋስ እኮ ኣብ ዓዲ ብኢደይ ሕጽብ ደምስየ ነይረ። ኣቲ ስምዕኒ፣ ክትፈልጥስ ሽሻይ፣ ሽሻይ በይንኺ ጥራይ ኣይኮነን። ሽሻይ ማማ እውን ኣብ ቦትኡ እዩ። ክትፈልጢ ከምዚ ትኸድዮ ዘለኺ ከኣ ኣየዋጽኣክን እዩ። ስነ ስርዓት ተገበርካ ሸክ ሓራይ። ዋ፣ እንታይ ሓንዲ በዲ ኣበሃል እዚ? ደሓን ዲኺ? ኣቲ ደሓን እንድየ፣ ደሓን ንዓኺ ይምልከተክን እዩ። ክትፈልጢ ኣብዚ ገዛ መምጽኢኺ ንዓና ክትከናኸንና ደኣ እምበር ንዓኺ ክንከናኸነኪ ኣይኮናን። ዋ። እዋ፣ ዋ ገለ ከኣ ኣይትበልኒ ንዓይ። ኣውጽኦ ትበሃል ኣለኹ፣ ኣውጽኦ። ዋ። ሂራቲ፣ ደሓን ዲኽን? ደሓን ደሓን ደኣ። ሰምዕያ እንዲኺ ዘለኺ። ኣብዚ ገዛ እዚ ብሳላ ሽሻይ ሓወቦይ በጥ ኢለ ደቂሰ ዘለኹ ክትብለኒ ንዓይ? እዋ፣ ኣቲ ዊንታ ንዕባ ዘረባ ግምጥል፣ ግምጥል፣ ግምጥል። ናይ ዝግምጥሎ ንዓኺ ግምጥለኪ። ደሓን፣ ደሓን፣ ደሓን። ዘረባ ክደጠፍእኒ። ካብዛ ስራሕ ዝጅምር ኩሉ ነገራት ክተቕላዊጡ እዩ ዘሎ። ሽሻይ ሓወቦይ ዝበልክዮ ኸኣ ናይ መን ምዃኑ ጽቡቕ ገይረ ከፍልጠኪ እየ መብራት። ወይለከ። ኣቲ መብራተይ፣ ኣነ ከምኡ ቃል ኣይተዛረብኩን። ድሕር ተጋግየ ግን ኣይትሓዝለይ። ካብ እግርስ መልሓስ ዕንቀፍ። እሽ፣ ዓይኒ ከዳዕ ነባዕ፣ ከይ ጥራሕ ስራሕ ክግበሪ። ዋ ማማ፣ ናይ ምንታይ ስራሕ ክትገብሪ ሕጽቦ ኣለና እኮ እየ ዝብል ዘለኹ። ምሸት ምስ ተመለሰት ትሓጽቦ። ዋ፣ ሕጂ ኸ ዘይትሓጽቦ? ናይ እንዳ መን ጽጋብ ከበሃል እዚ። ዋ! ሰይጣነይ ተመጺኡ ንኸራ። ዋ፣ ስሚ! እዋ፣ ኣነ እውን ተደፊርኪ ሰብ እያ ትብለኒ እንዳ እዚኣ። ትመለስ ጥራይ ናብዛ ገዛ። ግደፍ የለኻ። ወይለከ። መእተዊኣ እንዲ ዝገዛ። ሓቢረ ክተብላ። በቃ፣ በቃ፣ ደሓን፣ ቻው፣ ቻው። እንቋዕ ጥራይ ደሓን መጻኻ፣ ቻው። ቻው፣ ደሓር ክድውለልካ። ሰሱ፣ ሮቢ። ባባ ሓወይ። እንታይ ደኣ ደሓን ዲኺ? እንታይ ርእሲ ከቢድኪ ድዩ? ኣይ ደሓን እየ። እንታይ ስራሕ ጸሊእክዮ ዲኺ? ኣይጸላእክዎ። ኣንቲ ወረገ እቲ ዕምርኺ ክንደይ ነዊሕ እንዳዘከርኩሲ ብኣካል ከኣ ረኺበኪ። ረቢ ክኸይድ በል ሰዓት ስራሕ ኣኺሉ። ኖ ኖ ኖ ዋ ዝኾንክዮ ከይነገርክኒ ኣይፍንወክን። ወረ እተን ጽቡቓት ኣስናንኪ ፍሽኽታኺ ከይረኣኽወን ከኣ ስጋብ ባሓጎይ ዘይፍንወኪ። ኣይታ ረቢ ደይ ምስ ዊንታን ማማን እየ ተዃርየ። እንታይ ምኩራይ እቲ። ደሓን ደሓን ደሓን፣ እዚ ጸገም የብሉን ጓል ሓወቦይ ቅጭን። ከም ተረዳእክዎ ጉዳይ ቅን እዩ። ኣነ ብጎንኺ ኣለኹ። ንስኺ ስቕ ኢልኪ ነቲ ልብኺ ሸገርገር ኣይትእትውሉ። ጠባይ ስድራ ቤተይ ኣነ ጽቡቕ ገይረ እየ ዝፈልጦ። ከምዛ ሓንቲ ወላ ሓንቲ ዘየጋጠመ ዳእላኽን ዋዛኽን ሒዝክሞ ተመለስየ ብሰሓቕ ወኻዕካዕካዕ ወኻዕካዕካዕ እንዳበለ ቅንአ ብኡ ቢሉ ክበኒ ኣለኒ። ከይደ በል ስራሕ ሰዓት ኣኺሉኒ ኣሎ። ሓረ ቻው ሓረ። ዋ ኣታ ከመይ ደኣ ኢላ ጸባቢቓ ዘላ ደኣ። ኦ እሞ ቀልጢፍና ከነመርዕዋ እዚኣ ኸኣ። ኣንቲ ሄለን ጓለይ፣ እንታይ ዝበሎ ዘይውዳእ ስራሕ ደኣ ሒዝኪ? ማሚ፣ ሕጅስ ቀሪበ እየ። እሞ እንተ ቀሪብክሲ ከዕልለኪ ዝደለኹ ነገር ኣሎ። እሄ፣ ናይ ደሓን? ኣንቲ ሄለን ጓለይ፣ እንታይ ደኣ ክብለኪ ደልየ? እዚ ናብራ ትርእዮ ኣለኺ። ኣይተረድኣንን። ኣንቲ ጓለይ፣ ስቕ ኢልኪ እንዶ ዋህልሊ። ዋ፣ ጽቡቕ ገይረ ከረድኣኪ እንድየ። ኣቦኺ ስራሕ ስለ ዝዘሓሎ ገለ በለሳ ትኾኖ ንጋሽ ባርካ ወሪዱ ኣሎ። ስለዚ ስራሕ ዘለዎ ሰብ፣ ክንዲ ሰብ ዝኣኸለ ሰብ ገዝኡ እንተፈለየ ጽቡቕ እዩ። እቲ ቀደምስ እኳ እቶም ኣብ ደገ ዘለዉ ኣሕዋትኪ ፈይ የብሉና ነይሮም። እንተ ሎሚ ግና ንባዕሎም ፈይ ዘብለሎም ይደልዩ ከም ዘለዉ ጽቡቕ ጌርኪ ትፈልጢ ኢኺ። እሞ ሕጅስ ገዛ ሓዲግክልና ውጽኢ ድዩ ዘረባኺ? ዋ፣ ንስኺ ደኣ ገዛኺ ገዲፍኪ ናበይ ክትወጺ? ዋ፣ ካልእ ደኣ መን ክወጽእ? ኣንቲ እታ ወጭማጥ ጓል ሓወቦኺ። ማማ ናይ ብልብኺ ዲኺ ክትዛረቢ ዘለኺ? ናይ ብልበይ እወ። ስራሓ ካብ ትጅምር ድሮ ሰለስተ ወርሒ ገይራ ኣላ። እንተኾነ ግን ዋላ ሓንቲ መዓልቲ ኪሎ ሽጉርቲ ሒዛ ክትመጽእ ኣይከኣለትን። ናይ እንዳ መን በለጽ ክበሃልሲ። ወይለከ። ኣትያ ወጺኣ ከም ድላያ ከተኹምስዕ ብፍጹም ኣይተዋሓጠለይን። ዋ። ሰሱና ሽጉርቲ ኮሚደረ ዘየምጸት ኢልክስ ክንዲ ትዛረቢ ኣለኺ? ካልእ ተለኪ ማማ ተዛረቢ። ደሓን፣ ገዛኺ ጥራይ ድለዪ በልያ። እቲ ካልእ ከኣ ካልእ መዓልቲ ክነግረኪ እየ። እንዴ፣ እዚ ኩሉ ነገርስ ናይ ኣስቤዛ ኣይመስለንን። ካልእ ዝተፈጥረ ሓድሽ ነገር ግን ኣሎ ፍሉጥ እዩ። ኣቲ ኺዲ እንዶ፣ ዝተፈጥረ ሓድሽ የለን፣ ገዛኺ ድለዪ ጥራሕ በልያ። ስማዕኒ። መቸም ብምንታይ ከም ዝቖጸርኩኻ ኣይጠፍኣካን ይኸውን። ርእሰይ ከም ሕማቕ ጣሕኒት ለሚጽያ ዘላ ዊንቱ። ደሓን ደሓን፣ ናይ ናቱስ መውቀሪ ሒዘ እየ መጺአ ዘለኹ። እቲ ብቐዳማይ ዝተለቃሕካዮ ገንዘብ ኣይትመልሶን ዲኻ? ጸልኬ፣ ርኸቢ ትስኣን ጓል ደቦ ጭፍርዙን ብጀካ ርፍራፍ ጥር ትብል ገንዘብ የብላን። ኣታ ኣነ ላገጽ የለኹን። ኣነ እውን እላገጽ የለኹን። የብለይ እንዳበልኩኽስ ይላገጽ የለኹን ትብለኒ? ድኻ ንኣመሉ ማይ ሰትዩ ይጠርጥ ትብላ እሞ ገብርኤላ። ገጽና ተወላዊልና፣ ክዳንና ኣጽሪና፣ ጺጽ ኢልና ንከተማ ተወጸና እንተበልና ዘለና ንመሰባዕ ንሕና ሓሻኪ። ወይ ኣነ ሰይድኒ። ኣነ ንሓጺር ንብል ንሱ ተደቢሩ ስዕስዕ ዝበሃል ደኣ ከምዚ እንድዩ። ስምዓኒ፣ እዘን ገንዘብ ካብ ዝጥለግ ጠላሊልካ ዲኻ? ከናቢንካ ዲኻ? ሕጂ ሕጂ ጥብ ተብለን። ጽባሕ ዘይትተርፍ ቆጸራ ኣላትኒ። ውይ! ጽባሕ ነዛ ጽባሕ፣ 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 ጽባሕ። እዋ፣ እቲ ቆጸራ ንጽባሕ እዩ። እተን ገንዘብ ግን ሎሚ፣ ሎሚ እየ ዝደልየን። ንዓ ንፍትን። ስሬኻ ብኽሳድካ ኣውጽኣዮ ጌርክዮ። ዊንታ ደቦጭ ፍርዙን። ኣታ ሃሎ። ንዓይ ክትፈልጠለይ ስራሕ ኣለካ ድዩ? ካብ ዝኾነ ከናቢነ ኣምጺኤዮ ምዃነይ መቸም ትፈልጥ ኢኻ። ዝኾነ ዋዕዋዕ ኣብ ገዛ ስለ ዘይደለኹ እየ ዝቖጺረካ፣ ተምጻለይ ዲኻ ኣይተምጻለይ? ኣንታ ሓፍተይ፣ ንዓይ ክትፈልጥለይ ስራሕ ዶ ኣለኪ? ዋ! እወ፣ ንዓይ እውን እንተኾነ ካብ ገሊኦም ጠላሊገ ክሳብ ዝመጽእ ክትጽበይኒ እዩ ዝግባእኪ። ከም ሓፍተይ መጠን ክትጽበይኒ እዩ ዝግባእኪ ነይሩ። ዋ! ዋ! ሶሱና ጓል ሓውና እያ። ውይ፣ ሶሱ! በጃኻ፣ በጃኻ፣ በጃኻ። ጸሊእና ኣለና ኣይኮነን ኣብዚ ክትመጽእ። ሶሱ፣ ሶሱ። ከመይከ? እዋይ። ደቂ ሓቢ ቅጸጽ። ከመይከ? ኢዳ ኣብ ከምዚ ጌርካ ትሽይፈኒ። ውይ፣ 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 ጓል ደኣ ለጺቕለይ እንዲኺ። ግን ኣብ ኣከዳድናኽን ፎርማኽን ኣጀልክን ተመሲጠ ከይወዳእኩስ፣ ሄደ ክሾኽ ካላም ከኣ ድርግም ኣቢልክላ። እዋይ ጓል ሓወቦይ ቅጭን። እዋይ። በጃኺ ኢለኪ ጓል ሓወቦይ፣ ከምዚኢታት ከላም ምስ ኣጀልኪ ዝኸይድ ኣይኮነን። ከም ቀደም ከሸኪ። ገጢመኪ ኣለኹ። ማራ ኢኺ ቀኒእክለይ ንስኺ። እንታይ ትብሊ ኣለኺ ጓለይ? ኣነስ ንዓኺ ክቐንኣልኪ? ውይ! ረኺብክያ ኣለኺ ሱሱ። ናይ ነገር ጓል እንድዩ። እዚ ደኣ ብፍሉጥ እንድዩ። ከመይ ክሎ ስራሕ? ማራ ገለ ዓይነት ቤላ ኣሎ። ውይ፣ በጃኺ ቅጫ ኣይተምፅለይ፣ ከም ቀደምኪ ግርማ ኣሎ እዩ ዘመልክዓልኪ። እዋ፣ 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 ሱሱ፣ ሱሱ። እሞ ምስዚ ፎርማኽን ኣጀልክን፣ ምስዚ ግርማኽን ቅርፅኽን ግርማ ኣሎ እንተ ደኣ ኢልኪ፣ ኣብኣ ከለኹ ብኾፈይ ክሽምኒ፣ ኣብኣ ከለኹ ክሽምኒ። በጃኺ ኢለኪ፣ ንነብስኽን ንዓድኽን ምሰሊ ሓራይ መገሰም። ኢሂ ኣቢ፣ ማራ ድየ ክርኢ ዘለኹ? ኮይነ ድያስ ክንዲ ትዛረብ ዘላ? ዘይኽፋኺ። ማራ እምበር ንስኺ፣ ገለ ዓይነት ቤላዶና እምበር መጺኺ። ስምዕኒ ዶ ሰሰይ፣ ገለ ደሞዝ ገለ ደኣ ተዋሂብኪ ዶ? ግድን፣ ካበይ ኣምጺኤ ደኣ እሞኒ? ጺጥ ጺጥ ኢለ ትርእየኒ ኣለኻ። እዋይ ጓል ሓወቦይ ቅጽል። እሞ ገለ ደኣ ፋካ ገለ ደይትርእየልና፣ ኣገዳሲት ቆጸራ ኣላትኒ። ባዕ፣ ሓደ 50 ገለ ዶ ክርእየልካ? ማሼ፣ ምስ ጥዕና እኹል እዩ ጓል ሓወቦይ ቅጭን። እዋ፣ ስኳ ተረኺቡ። ባዕሉ እዩ ደኣ እሞ ደሞዘይ ምሉእ ዶ ክበካ ኮይነ? ኣትስኹስ፣ ኣትስኹስ፣ ኣትስኽ ደኣ ምቕሰን እንዲኺ። ዋ፣ ስምዕኒ እባ፣ ርስዕዮ ኸኣ። በዚ ደኣ ካብ መዓስ ትዛወር ደኣ፣ እንታይ ኣላትኪ ደኣ በዚኣ መጺኺ? ንእሽተይ ቆጸራ ኣላትኒ። እወ፣ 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 ብኹሉ እንዲኺ ረሲእኪ፣ ብኹላ እንዲኺ መጻጺኺ ዘለኺ። እግረ ኩኑ ጓል ሓወቦይ። እታ ምሳና ዝጸንሐት፣ ወላ ሻሂ ክትሰቲ ድያ ምሳና ኮፍ ኢላ ዝጸንሐት ስለ ዝሃረበት፣ ንሕና ኸኣ በብወገንና ሻሕ ንበል። ዘይተርፍ ቆጸራ ኣላትኒ ጓል ሓወቦይ ቅጭን። ኣብ ገዛ ራኽበና። ቻው ወዲ ሓወቦይ። ሕጂ እኮ ዋላ ይጽልኡኒ እምበሪ፣ ኣብታ ርእሲ ዓራቶም ስራሕ ክብሪ ዝህብ ክብሪ እዩ ኢለ ለጢፈ ክገድፈሎም እየ። ቧዕ። ወይዛ እርጋነይ፣ ወይዛ እርጋነይ፣ ባዕላ እያ እምበር ኣነስ ኣይደለኽዋን። ባዕላ እያ እምበር ኣነስ ኣይደለኽዋን። ባዕላ እያ እምበር ኣነስ ኣይደለኽዋን። ኣዲ ዓባይ፣ ከመይ ውዒልክን? ኣይ፣ ኣታ ርቢ ወደይ። ኣታ መዓስ መጺኻ? ኣቲ ማማ፣ እታ እርጋን ደይ ባዕላ ክትመጻኪ እያ። ገለን ካብ እርጋን ክሃድም ጸጉሩ የጸልም፣ ገለን ጸጉሩ ክተክል ዘይተኣደነ ገንዘብ እንዳኸፈለስ ንስኻ ባዕልኺ ትጽውዕያ። እንድዒ እንታይ ፈሊጠልካኒ ኢኻ? ኣብዛ ኣፈይ መጺኣትኒሲ ስቕ ኢለ ክዝይማ ጸኒሐ። ዋ፣ ዋ፣ እምበርከ ማማ። ወረ ድሕሪ ባዕታ ክደግም ኢልካኒ ኢኻ? ኣርባዓ ዘርባዕባዓ ደይተባህለን። እዋይ፣ እዋይ ማማ። መቸም እዛ ዕድሜኺ ኣብ ኣርባዓ ፍሬኖ ምስ ነኸሰት ጸጋጊኑ ዘንቀሳቕሳ መካኒክ ድዩ ተሳኢኑ? ኣንታ ስቕ እንደ በል። ዕድመ ደኣ ደይ ቁጽሪ እዩ። እርጋን ከኣ ምርጫ እዩ። ስቕ ደኣ በል። እናዘከርኩኻ ኢኻ መጺኻ ዘለኻ። እኮ ንዓይ ዝክር መሰበልኪ እቲ እርጋን ከኣ ቅጅል ኢልኪ ማለት እዩ። እ? ካብ ክንዲ በዓል ረብዒ ዝኣኽሉ ኣጓብዝ ወሊደ ደኣ ድሕሪ ደጊም እንታይ ክደግም ኢልኪ ኢኺ ናይ እርጋን ዜማ ከተዚሚ ጸኒሕኪ ማለት እዩ። ኣታ ናተሽ ደሓን እዩ? ዋ፣ ካልእ ደኣ እሞ እንታይ ኣሎ? ኣንታ ረቢል ወደይ፣ እዛ ሰሱና ጓል ሓወቦኻ ኣይግድን። ጽቡቕ የላን። ምስዛ ዊንታ ኸኣ ዓይንን ሓመድን እየን ኮይነን ዘለዋ። ሄይ፣ እንታይ ረኺቦም? እንታይ ፈሊጠ ኢልካኒ? እንታይ ማለት እዩ እንታይ ፈሊጠ ኢልካኒ? ዋ፣ ሰሱና ሰሪሓ ምሸት ደይኮነትን ትኣቱ ዘላ። ትባእስስ መዓስ መዓስ ርክባ ኣሎ ማለት እዩ። ዶስ ካባይ ዝሓባእኩሞ ጉዳይ ኣሎ? ሮቤል ወደይ፣ ሰሱና ስራሕ ካብ ጀመረት ገዛኣ ትፍለ። እቲ ከም ኣደ ከም ሽሮ በርበረ ዝኣመሰለ ከኣኒ ኣብቲ ገዛ ከይደ ባዕለይ ፈይ የብለላ። ማማ ናይ ገዛ ምድላይ ጸገም ዘለዎ ኣይኮነን። ግና ባባ ገይሹ ከሎሲ፣ ዋ፣ ንዒ ገዛ ክፍለይ ክትብላስ ጽቡቕ ኣይኮነን። ከይበኣሰኩም። ደሓር ከኣ ዘይተመርዓወት ጓል እሞ ኸኣ ሕጻባ ስተሲ ካብ ገዛ ከተውጽኣ ከላ ንዓይ ጽቡቕ ኮይኑ ይስምዓኒ። ጽባሕ ንግሆ ኣብ ዘይጸገማ ከይትወድቕ። እሞ ይሓዝካኒ። ሒዘኪ ከመይ ሪጃላ ታክሲስታ ድየ ወድኺ? ሰሱና ሰሪሓ ክትኣቱ ከላ፣ ኣነን ጓለይን ከኣ ኣብዛ ዓዲ ውዒል ኮይንና፣ ንሕና ዘሰራሕናዮ ምግቢ ንሳ ክትምኹምኾስ ኣይተዋሕጠልናን እንድያ እታ ዘረባ። ወይለከ፣ ናይ ምንታይ ዕጫ ደኣ? ንሳ እንተተማሻሺጣን እንተተፈሻሺላን ክትወጽእ፣ ኣነን ጓለይን ከኣ ምስ ዓፍራን ግርምብያልን ክኾኑ ምውዓልና። ማማ፣ ተተኻኢሉ ዊንታን ኣቤልን ስራሕ ዝጅምሩሉ ባይታ ደኣ ክነጣጥሕ ኣለና እምበር፣ ቀዲሙ ስራሕ ዝጀመረስ ንዑ ንምኩንታን። እንታይ? ዶ ኣነስ ስራሕ ነንዝሓዘ ሰብ ዘጓናድብ ሰብ እየ? ማማ፣ ከምኡ ማለተይ እኮ ኣይኮንኩን። ስቕ በል! እንታይ ይኹን ማለት ኣይኮንኩን። ኣነ ግዳ ግድድ ምሳኻ ምኽሪ ክረክብ ኢለ ምዝራበይ። ኣቲ ማማ ስምዕኒ እባ። እታ ስቕ እንደ በል። እንታይ ይስምዓ ኣለካ እየ ዝሰምዓካ? ኦ። ሰብ ኢሎሞ፣ ሰብ ኢሎሞ። እወ ኣነ ሓወይ፣ በቃ ኣብ ገዛ ጥራይ ኣካ ኮፍ ኮይኑ ኣታ ቁሩብ ከዘወርውር ዘይትብል ግደፍ። ኣእጋርካ ኣእጋር ኣባሓጎይ ከይኮና እሞ ብምርኩስ ከይትለዓል ግደፍ። ክላእ ግደፍና እስኪ። ኩሉ ነገር ሰላችና፣ ናበይ እናዘወርክና? ሓቅኻ፣ ከመይ ዘይስልችወካ? ከመይ? እኹል በጽሒ ብዘይ ስራሕን ናብራን ከቢድ እዩ። ደሓር ከኣ ስራሕ ዘይብሉ ሰብኣይ ክጭነቕን ክሓልምን እዩ ዝነብር ዝብል ጽሑፍ ኣንቢበ ኣለኹ። እኽልቲ ጎርዞኸ ስራሕ ኣይምልከታን ድዩ ኮይኑ? ይምልከታ እባ። ዋ፣ ግን ካብ ሰብኣይ ሰበይቲ ትሓይሽ። ካልእ ትረፍ ኣብቲ ገዛ ምስውስው ክትብልሲ እቲ ግዜ ከማን ይጠፍኣላ። ሓቅኺ ኣለኺ እንዶ፣ ግን እሞ እንታይ ይገበር? ኩሉ ዝሓስቦ ስራሕ ምስ ኣጀለይን ፎርማይን ዘይከይድ ኮይኑ። ግን ሓደ ሓደ ብዙሕ ስራሕ ከኣ እንዶ ኣሎ። ማለትሲ ነብስኻ ክሕድ ኣቢልካ ትሰርሖ ስራሕ። ኣብዚኣስ ሓቅኻ ኢኻ። ከም ሰሱና ጓል ሓወቦይ ትሰርሖ ዘላ ስራሕ ደኣ እሞ ምስራሕ ዶ ጠፊኡና እዩ ንሕናስ? ሕማምና ሓደ ምዃኑ ዶ ጠፊኡኒ? ትውኪት እውን ኣይሰኣነናን እዩ። ሰብ ዘይብላ ኣብዚኣ ኣነ ንስኽን ራስ ብራስ ከለና ወድሒ ምዝራብ ጽብቕቲ እያ። ኣታ ናይ ነብስኻ ግበር። ኣነ ህኪት ኣይኮንኩን። እወ፣ ህኪት እኮ ኣይኮንክን እንዲኺ፣ ግን ስልችውቲ ኢኺ። ተግደፈኒ በጃኻ፣ ኣብዚ ኣልኮ ይተፋና። ከመይ ውዒልኩም? ሄሎ። እንታይ ደኣ? ገሌኻ ኣራጢጥካ ኮፍ፣ ገሌኻ ድማ ተጠሊዕካ ሞባይል ምርኣይ ኮይና። ለኪምካና እባ። እሞ ሓንሳብ ዶ ከሸግረኩም ምሳይ ንደገ ክትወጹ? ላዝም እምበር የላ ሓፍተይ። ከቢድ ኣስቤዛ ዲኺ ተሰኪምኪ ኮንኪ? ደሓን እሞ ባዕለይ ይሕግዘኪ። እሞ እንታይ ከምኡ ዶ ክገብር? ዋታ ጥዒ ዲኻ እስኻ? ኣስቤዛ ድዩ ካልእ ምስ ወጻኻ ትርእዮ ንዓናይ ትበሃል ኣለኻ ንዓናይ። ማዕረ ቀስ ኢልኪ ተዛረቢ። ትብል ዘላ እዚኣ። ኣበይ ደኣ ኣሎ እቲ ኣስቤዛ? ኣበይ ኣሎ? እንታይ እዩ? እዚ ብዚ ትርእይዎ ዘለኹም ደቂቕ ፍጥረትሲ፣ እዚ እንታይ እዩ? ረኣይዎ። ዋ። ኣንቲ ሓፍተይ፣ ኣነ ወላ ሓንቲ ይረኣየኒ የለን። እንታይ ኢኺ ኣምጺኺ? ኣበይ ኣሎ? የላ ሓፍተይ፣ መሬት እዩ፣ መሬት እዩ። ለሓስዎ ጥራይ ከይትብልና። እዚ ኣብ ርእሲ መሬት ዝንቀሳቐስ ዘሎ ደቂቕ ፍጥረትሲ እንታይ ይብለኩም ኣለኹ? ናይ ስነ ፍልጠት መምህርናስ ፍልይቲ ኢኺ። ዋ፣ እዚ ደኣ ጻጸ ሓኾት እንታይ እሞ ኮይኑ? ኣታ ሃካይ፣ ኪድ እሞ ናብ ጻጸ ዕዮ ተምሃር ዝብል ጽሑፍ ኣሎ። ንስኻትኩም ኬድኩም ምምሃር ካብ ኣበኹም ኢለ እየ ናብ ጻጸ ሒዘኩም መጺአ ዘለኹ። ቁሩብ ተተምሃርኩም ወይ ድማ ተተሰወጠኩም ኢለ። ኣየ ሄሉ፣ ኣየ ሄሉ፣ ዋሕለልና ክብላ ጻሕላ ዓጥና ዝበሃል እኮ ልክዕ ከምዛ ናትኪ እያ። ከምቲ ኩሉ ሰብ ሃካይ ዘይኮነ፣ ኩሉ ጻጸኸ ህርኩት ዶ መስለኪ? ሓቁ ኣሎ ኣቤል ሓወይ። ሓደ ሓደ ጻጸ እውን እኮ ነቶም ተሰኪሞም ዝመጹ በብሓደ ጠጠው ኣቢሎም ዘዕልሉ ርእየ ኣለኹ ኣነ። ሓቅኻ ኢኻ። ኩሉ ግዜ ንዓኻ ዝመስል ኢኻ ትርኢ። ስለዚ ንስኺ ድማ ንዓኺ ዝመስል ኢኺ ርኢኺ። ሓራይ ዶ? ንሳቶም ከማኽን ከም ሓውኽን ወረኛታት እዮም። እቶም ህርኩታት ግን ልዕሊ ነብሶም ልዕሊ ሸውዓተ ዕጽፊ እዮም ዝስከሙ። ስለዚ ረኣይዎም። ቀው ኢልኩም ረኣኹ። እንታይ ትብል ዘላ? ኦይ፣ ዊንታ ሓፍተይ፣ ተገዲድና ካብ ወጸና ንፋስና ክንወስድ ዘወር ክንብል ኢና። እቶም ልዕሊ ሸውዓተ ዕጽፊ ክብደቶም ዝስከሙ ጻጸ ንዓይ ዝስከሙኒ ዘለዉ ኮይኑ ይስምዓኒ ኣሎ። ከይደ ጓል ደቦጭ ቅጭን። ኣታ ግደፈኒ ኸኣ እስኻ። እዚኣ ደኣ ንመን እያ ክትወራዘየሉ? ሄለን! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሮቢ! ሶሱ ቤላ፣ በላዒት ካሪሜላ። ከመይ ከ? ዋ፣ ይመስገኖ ፈጣሪ፣ ክንደየናይ እኳ። ንስኸ ደሓን ዲኺ? ደሓን ኢና፣ ኣምላኽ ይመስገን። ኣይ፣ ጽቡቕ ከም ዘየለኽስ ነብሰይ ይነግረኒ ኣሎ። ንዕሞ፣ ስምዒ እንዶ ሶሱ ሓፍተይ፣ እንታይ ዘጋጠመ ነገር ኣሎ ድዩ? ኣንታ ሮቢ፣ እንድሕር ደኣ ተኻኢሉስ፣ ገለ ገዛ ክራይ ገለ ክትደልየለይ ደልየ። እ? እወ፣ ገጽ ማማ መብራህትን ገጽ ዊንታ ሓፍተይን ክሕሉስ ኣዝዩ ከቢድኒ። ካብ ፊት ፊቱስ ፊቱ ክበሃል ሰሚዕካ ትኸውን ኢኻ። ኣቲ ሶሱ እንታይ ደኣ ኾንኪ? ምስ ነብሰይ ከምኡ ከም ዝሓይሽ ሓሲበ ወዲኤዮ እየ። ኣቲ ሕጂ ኸ የዕገርግራኺ ድየን ዘለዋ? ሮቢ ሓወይ፣ ኣነ ካብታ ማሙቕ ገዛይ ክወጽእ ከለኹ፣ ፍቕሪ ስኢነ ወይ እውን ድብላዕ ድስተ ስለ ዝሰኣንኩ ኣይኮንኩን መጺአ። እንታይ ደኣኒ፣ ኣነ ሓንጎለይ ከስፍሕ። ስለዚ እቲ ዝደልዮ ዘለኹ ነገር ከኣ ስለ ዝረኸብኩ፣ በቃ፣ ከይተባኣስና ብሰላም ክንፋኖ። ንሱ ደኣ እፈልጥ ኣቲ ሰሱ ሓፍተይ። ሕሰቦ እሞ ረቢ። ኣነስ ካብታ ገዛይ ክመጽእ ከለኹ እኮኒ፣ እንታይ እሞ ትርጉም ኣለዎ እዩ? ኣብታ ማሙቕ ገዛ እንዳ ሓወቦይ ተረይዐ ተዋዓልኩ። ትርጉም ዘለዎ ነገር ኣይኮነን። ደሓር ከኣ ብዓቢኡ ማማን ዊንታን ከኣ ክርድኣኒ ይከኣላን ኣለዋ። ዝዓበየ ነገር ከኣ ኣብ ስራሕ ውዒለ ክመጽእ ከለኹ ብጽቡቕ ኣይቅበላንን እየን። ደሓን ደሓን ሰሱ ሓፍተይ፣ እዚ ዘሻቕል ነገር ኣይኮነን። ኣነ ብዝተኻእለ መጠን ከረድአን ክፍትን እየ። ኖ፣ ንሕና ክንርዳእ ኣይንኽእልን ኢና ዝብላ እንተመሲለን ግን ኣብታ ሓሳብኪ ንሰማማዕ። በቃ በል ሕራይ፣ ሕጂ ሰዓታት ስራሕ ስለ ዝኣኸለኒ ኣነ ክገድፈካ። ሕራይ። ቻው በል። በቃ ሕራይ። ሰላም መዓልቲ። ንሕጂ ዝገደፍኩ ገዲፈ ንገዛ ክኸይድ ኣለኒ። ነዛ ጓል ከንፍጻ እየ። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። በል ጸሎት ግበረልና፣ ጾምና ኢና ውዒልና ክንበልዕ። ብሰብኣይ እዩ ዝወግሕ እየን ዝብላ በዓል ኣቦይ። ጽቡቕ፣ ሓቀን እንድየን እሞ። ካብ ምስቲ ህኪት ዝነብሩ፣ ካብ ሕመቖም ዘይጸሩ፣ ሰብ ሰሪሕ ኢሎም ዘዕገርግሩ፣ ብኽፉእ ቅንኢ ውሽጦም ዝሓሩ የድሕነና ፈጣሪ። ኣሜን ንበል ኣቡነ ዘበሰማያት። ስማዕ እስከ፣ ጸለየና እምበር ጉጥየና ዝበለካ መን እዩ? ዘይጎጠኹ ክትማማ፣ ተልመዴን ጸላየ ስለ ዝኾነ እኮ ኣይትጸገም። እዚ ጸሎት እዚ ግን ናይ ተልመዴን ጸሎት ዘይኮነስ ናይ መንደላይ ተመን ጸሎት እዩ። ሕጂ እውን እቲ ብቐዳማይ ዝበልኩኻ ዝገደፍኩዎ ከይመስለካ። ኣብ ዝሓጸረ ግዜ ገዛኣ ትድለ። ማማ፣ እዛ ጉዳይ ባባ ምስ መጸ ተትተሓዝ ዶ ይሓይሽ? ኣብ ገዛ ዝገደፋ ቆልዓሲ ብድሕሪኡ ወጺኣ ክሰምዕ ከሎስ እንታይ ይስምዖ? ኣታ ስቕ ኢልካ ባባ ባባ ኣይትበል። ገዛኣ ትድለየላታ ኣላ በቃ። ንስኻ ኸኣ ታክሲስታ ስለ ዝኾንካሲ ገዛ ድለየላ ነዛ ሻሕማም ኢኻ ትበሃል ዘለኻ። ካብ ከምዚ ከማኺ ምስ ሞባይልን ቴሌቪዥን ተረይዕን ዝውዕላ ሃማማት ስራሕ ውዒላ ትመጽእ ሻሕማም ብ10 ዕጽፊ ትበልጽ። ስምዓታ፣ ሰብኣይ ተኾንካ ናይ ሰብኡት ስራሕ። ኣይለን ንዓኹም ኣይጽበን እየ፣ ባዕለይ ከባርራ እየ መብራት። ኣይተፈራርሕኒ እባ እሞ። ዓሻ ሰበይትሲ ጓል ሓሙታ ዘይጓላ ትመስላ ኢለንካ ይምስላልኪ። እንታይ? ኣታ እስኻ ደኣ ንመን ኢኻ ትዋራዘየሉ? ፍቱሕ። እንታይ? ኢሂ። እንታይ እቲ? ኣታ ስነ ስርዓት ግበር። ስነ ስርዓት ግበር፣ እዚ መኣዲ እዩ። ዋዕላ በል። ዋዕላ። ኣይበላዕ እንጀራ ጀላዕ። ኪድ ደኣ ኪድ፣ ኪድ፣ ኪድ። ጥዑይ ጸሎት ምገበርካ፣ ጥዑይ ዘረባ ክትሰምዕ። ኣሽላኽ። ዋ። ኪድ ደኣ እናመሃቕኳ ትኸይድ። እምባ! በሃለካ እስከ ንዓ ክፈል። ጠሚኻ ግድለኻ ኾንካሲ፣ እዛ ዝገበርካያ ዋላ ጩር እያ ዘይትህድም። ብርግጽ ጠምየ እንድየ ዘለኹ። ደሓን ዲኺ? ከተብተብ እንዳበልኪ ናብ ጸዊዕኽኒ፣ ደሓን ዲኺ? እንታይ ኮንኪ? ክሓተካ እንድየ ደልየ። ኣብሽሪ ዓባይ ሰብ፣ ጸገም ዝበሃል የለን፣ ድላይኪ ሕተቲ። እዋእ፣ እንተ ደኣ ሕቶ ክሓተካ ተበልኩኻስ ደይፈራሕካ? ዘየጽንዐኒ ክሓልፍ ዘይተዳለወ ሰብ እኮ ንጌጋ ዝፈርሕ ኣይኮነን። ኮይኑስ ንርእዮ እኮ ኣለና። ብዝኾነ ናብ ሕቶይ ክምለስ። ህይወት ንዓኻስ እንታይ እያ? ህይወት ንዓይ ከም ኣቤል፣ ከም ኩሉ ሰብ ምጭራም፣ ምእካል፣ ምዱራም፣ ከምኡ እውን ምኽላም እያ። ተስፋ ገብር ሙሉእ መልሲ ረኺበ ክኸውን። እሞ እንታይ ደኣ ኮይኑ እዚ ናይ ስራሕ ሸውሃትካ ተዓጽዩ? እዛ ሓኪያና ካብ ተራ ዕላል ናብ ቃለ መሕተት ትኸይድ ዘላ ዶ ትመስል? ሞራጢጠ ጽቡቕ ገይረ ኣደልዲለ ኮፍ ክብል። ጽቡቕ ሕቶ እዩ። ሃየ እሞ መልስ። ከም ዝመስለኒ ምስ ፎርማይን ኣጀለይን ዝኸይድ ስራሕ ዘይምርካበይ እዩ ዝኸውን። እምበርከ ምስ ኣጀልካን ፎርማኻን ዝኸይድ ስራሕ እንተ ትረክብሲ ሸውሃት ናይ ስራሕካስ ምተኸፈተ ነይሩ ማለት እዩ። ላዝም ከኣ እምበር የለ ሓፍተይ፣ ጋህ ከኣ እምበር ምበለ ነይሩ። ግና ምስካም ዘይብሉ ኣጀልካን ጨጉርኻን ዘየርስሕ ስራሕ እንተ ደኣ ረኺበ፣ ዋ፣ ድሉው እየ፣ ድሉው እየ ክሰርሕ፣ ኣነ ድሉው እየ፣ ድሉው እየ፣ መራ እየ ድሉው ክሰርሕ። ርስሓት ኣእዳው ጽሩይ ገንዘብ የምጽኣ ዝብል ብሂል ካብ ዘንጋዕካ ጸገም የብሉን ዝሓወይ። እዚ ትብሎ ዘለኻ ዓይነት ስራሕ ኣነ ዳምዳም ኢለ ክረኽበልካ እየ። ማራ ቤላ፣ ይሓግዝኪ፣ ኣምላኽ ይሓግዝኪ ዝሓፍተይ መዓረይ። ኣነ ኸኣ ክዳኽሎ ድሉው እየ እብለኪ ኣለኹ። ተዳሎ ጥራይ፣ ካብ ሎሚ ምሸት ኣይሕልፋን እየ። ኣብሽሪ የለ ሓፍተይ፣ ኣነ ድሉው እየ። ከምዛ ዝበልኩኺ ስራሕ ጥራይ ድለይለይ። ናበይ ኢኻ ሕጂ? ከጽንዕ ኣነ ሕጂ ንእሽተይ ጉዳይ ኣለኒ። ኣነ እውን ንገዛ እየ። በቃ፣ ቻው። ገዛ ንራኸብ። እዋ፣ ኣታ እዚኣ እኮ ልቢ ብላል። ናይ ብሓቂ እኳ ትገብሮ። እዋ፣ ስርሓ መጽያ፣ ስርሓ መጽያ፣ ስርሓ መጽያ። ሶሱና፣ ሶሱና። ኣቤት። ንዒ። ኮፍ በሊ። ንኣሕዋትካ ሓደ ነገር ኢለዮም ነይረ፣ ንበዓል ሮቤል፣ ንበዓል ሄለን። ነጊሮምኩ ዶ? ኣይነገሩንን። እንታይ ድዩ? እምበኣር ኣይነገሩኹም። ኣንቲ ማማ፣ ሄለን ሮቤል እንዳ በየናይ መዓንጥኦም ክነግርዋ? ዳርጉሕላ እንዶ ግዳ። እንደ በሊ፣ ንምድርጓሕ ደኣ እንታይ ምኽሪ ደልየሉ እየ? ምድርጓሕ ኣይኮነን፣ መደናጋኽ ክስንድዋ ኣይግመንን እዩ መብራዕ። እሞ ንገርያ። ደሓን ዲኽን? እንታይ ዲኽን ኮንክን? እንታይ ኣጋጢሙና ድዩ? ሶስና፣ ስራሕ ካብ ትጅምሪ ድሮ ሰለስተ ወርሒ ኮይኑ ኣሎ፣ ሓቀይ ዶ? እሞ መቸም እዚ ገዛ ሽሕ ግዜ ዋላ እንዳ ሓወቦኺ ተኾነ ከተመስግንዮ እዩ ዝግብኣኪ። ካብ ሓመድ ኣልዒልና ኢና ሰብ ጌርናኪ። ከም ተመን ዕፋፈትኪ ቀሊጥኪ ኢኺ። ኣፋ ተትሕዘልና እውን ዶ ጸሊእኺ? ምስጋና ኣድጊ ርግሒት ጌራቶ ዘላ። ንዕባ ኣፍኪ ልጓም ግበርሉ፣ ኣፍኪ ዝሃበኪ ስቕ ኢልኪ ትዛረቢ። ኣየለን፣ ኣድጊ ዝገበረካ ጠይቂ ምግባሩ ዝእግመኒ ኣይኮነን ቃል እያሱ። ንዓይ! ዶ ጠይቂ ክትገብርና ኢኻ መደብኪ? መብራተይ፣ እቲ ክትብልኒ ዝደለኺ ነገር በልኒ። ልዕሊ እዚ ግን ወላ ሓንቲ ክጻወረክን ኣይክእልን እየ። ፈቲኺ ጸሊእኪ ኣደይ ኢኺ። ፈትያ ጸሊኣ ከኣ ሓፍተይ እያ። ኣታ ሓፍትኺ ኣይኮንኩን ሓፍትኺ ድለይ። ጽቡቕ ጽቡቕ እዛ ጓለይ፣ በዓልቲ ገንዘብ እንዲኺ፣ ሃየ ገዛኺ ድለይ። ሓሲበዮ ኣለኹ። ኪዲ መቐልጥፊ። ኩሉ ነገራስ ኣይክብርሃኒ። እንታይ ክብርሃካ ደኣ? ሄይ፣ እታ ኣዲኣስ እንታይ በዓልቲ ጽቡቕ ግብሪ ኮይና እያ። መዓልቲ እንድየ ዝጽበየላ ነይረ። ሕጂ ግን ብጓላ ጽቡቕ ገይረ ክቐጽዓ እየ። ገረብ ባሕኽላ ብልኺ እዚ። እሞ ሕነ ከየ ክትፈልዪ ዘለኺ። እንታይ እዚ? ስምዒ ማማ፣ እዚኣ ክንዲ ኩሉ እቲ ዝገበርክለይ ነገር እኳ ኣይትኸውንን እንድያ፣ ግን ክትፈልጢ ኣደይ ኢኺ ንዓይ። እንታይ እዚ? እንታይ እዚ? ዋ። ዋይ። ወይ ኣነ ጓለይ። ኣቲ፣ እዚ ኩሉ ዝኣከበቶ ገንዘብ ስንዓይ ገይራቶ? ኣቲ ማህበር፣ ተስኢ፣ ተስኢ ርክብያ ሰብ እየ በዲለ፣ ተስኢ። ኣነ ይጽውዕኒ። ተደሊኺ ቴሌፎን ኣለኪ ደውልላ። እንታይ ከም ሰብ ግልብጥ ግልብጥ ትብሊ? ይቕሬታ፣ ዝደወልኩምሉ ዓሚል ተሌፎኑ ኣጥፊእዎ ኣሎ። ዋይ፣ ኣቲ ኣጥፊእዋ ኣሎ ትብለኒ ኣላ። ኣቲ እንታይ ደኣ ኣሎ ዝገብሮ? እውይ! እንታይ ዝበሎ መቕጻዕቲ ደኣ ኣሎ እዚ? ኣወይ ናይ ፍቕሪ መቕጻዕቲ ክመርር። ኣቲ እንታይ ደኣ ኣለይ ዝገብሮ? ኣቲ ንዒ፣ ኣቲ ንዒ ኪዲ ርክብያ። ማማ ግደፍና፣ ኣብ ነብሲ ክዶ የብለይ። ንዒ ኪዲ ርክብ ክደውል። ኣቲ ንዒ፣ ንዒ ጸውዕያ በጃኺ ኢለኪ ስምዕኒ። ኣቲ እንተ ጓለይ ንዒ ጸውዕያ በጃኺ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እቲ ታዲያ ደሓን ዲኽና? ንዓስ ክኽፈል እንኳዕ ምጻኻ። ስምዓኒ፣ ንሶስና ኣብዚ ቆጺረ ኣለኹ እሞ ብዛዕባ እቲ ናይ ማማ በጃኻ ክንዛረባ። ብጣዕሚ ጽቡቕ። እዚ ደኣ ኣብ ልበይ ዝነበረ ሓሳብ እንዲ። እዋ፣ ማማ ብጣዕሚ 10 ግዜ ደዊላ በቃ ረብሻትኒ። ግድን ክንዛረብ ኣለና ሎማዓንቲ። ዋ፣ ጽቡቕ እምበር። ቤላ፣ ቤላ። ጽቡቕ ሓሳብ ሓሳብ። ኦ፣ ንህለት መጽያ ኸማ። ወይ መጽያ? ሰስና፣ ከመይ? ሰስ፣ ንበርስ። ሰላም ድዩ? ኣብ መንጎ ስራሕ ክድረብሽናኪ? ደሓን፣ ጸገም የለን። ኣቲ ሶሲ ሓፍተይ፣ ሓደ ነገር እንዲና ክንብለኪ ደሊና። ሶሲ፣ ማማ ልባ ብጣዕሚ እያ ተጎዲኣ ደላ። በቃ ንሰሱና ጸውዑለይ ይቕሬታ ክሓታ እየ እንዳበለት፣ በቃ ንዓይ ብጽብጽ ኣቢላትና 10 ግዜ እንዳደወለት። በጃኺ ስምዕና። ሓለንጊ ፍቕሪ መሪር እዩ፣ ንልቢ ይሰብር ክትብል ሓቂ እያ እሞይ ገብርኤላ። እሞ በጃኺ ሕጂ ዘረባ በዓል ማማ ግዲ ትግበርሉ ሶሲ ሓፍተይ። ደሓን ጸገም የለን። ከማኹም ዝበለ በላሕትን ጥበበኛታትን ኣሕዋት ምህላወይ ኣነ ኣዝየ ዕድለኛ። ደሓር ከኣ ስዕረት ንምኽሪ ዘይረኸበ ከም ትሕምቖ እውን ተማሂረ እየ። ንሕና እምበር፣ ክብራን መጻኢኣን ብልክዕ ትፈልጥ ናይ ስራሕ ሰብ ሓፍቲ ምርካብና ብሓቂ ዕድለኛታት ኢና። በሉ፣ ንሕና እውን ነቶም ዘለዉ ኣሕዋትና ድማ ብፍቕሪ ክንቀጽዖም ስለ ዘለና፣ ገለ ነገር ክንሓስብ ክንክእል ኣለና። ዋ፣ ግድን እምበር እዚ ደኣ። እሞ እንታይ ተግበር ይሓይሽ? ብጣዕሚ ጽብቕቲ ሓሳብ እያ። ኣነ ብወገነይ ኣስሚረላ ኣለኹ። የሕዋትና ንምኽሳብ ክንከፍሎ ዝግብኣና ዋጋ ክሳብ ዝኾነ ግን፣ ዝኸበደ ይኽበድ መስዋእቲ ክንከፍል ኣለና። ግድን። ሳዕስዕ እሞ ስራሕካ ኣይትረስዕ፣ እዞም ኣሕዋተይ። ተስርሓና ዶ ንግበር? ጽቡቕ፣ ሰሱ ደሓር ገዛና የራኽበና። ሕራይ ዶ ብሓወይ፣ ናይ ግድን። እሞ እቲ ዕዮ ገዛ ደኣ እሞ ኩሉ ዲኹም ናባይ ደርቢኹሞ? ላዝም፣ ንሕና ዝተሓተትናዮ ምቕራብ ጥራይ እያ፣ ጓል ደቦጭ ቅጭን። እሞ ንኺድ ዶ? እዋ፣ ንኺድ እምበር እንታይ? ሰሱ በቃ። ቻው። ቻው። ሓደ ደኣ ከም ኣንደርቴከር ርእሳ ጨርቂ ኣሲራ ደቂሳ ዘላ። ሶስና ሃሪማታ ወደይ። እንታይ? እሞ ኣብዚ ገዛ ደኣ እሞ ጁዶ እዩ ውዒሉ ዘይትብልኒ? ኣንታ ስማዕ፣ ማማ ንሰሱና ገዛና ክትገድፈልና ከም ዘለዋ ምስ ነገረታ፣ ካበይ ኣምጺኣቶ ኣይፈልጥን እየ፣ 10,000 ዝዋግኡ ጥልፊ ኣምጺኣ፣ እዚ ኣይተስተዋሕድየን፣ ናይቲ ኩሉ ግዜ ትገብርለይ እዩ ኢላ ምስ ሃበታ፣ ካብ ሽዓ ኣትሒዛ ዓራት ምስ ሓዘት ነህለትካ። እዚኣ ደኣ እሞ ገለ ዓይነት ናይ ብላክ በልት ትህራም እንድያ። ያ ዋጋ 10,000፣ ዋጋ ደሽ ሚላ ጥልፊ። ኣቲ እሞ እዛ ጓል ሓወቦይ ደኣ እሞ ማራ እያ ድሃሪና ዘላ ትብለኒ። ኣሕ፣ እዋይ በዓል ንሕና ኸኣ። 350 መኽፈሊ ዕዳና ስኢንና ንስሓብ፣ ንስሓብ ኣለና፣ ንስሓብ ኣለና። ኣታ ባዕወይ፣ በቲ ሓደ ወገን ግን ሄሉ ሓፍተይ ሓቃ እያ፣ ናብ ጻጸ ወሲዳ ክተርእየና። ሕጂ ከምዛ ዘለናያ ተረኺባትና ከኣ እሞ ናብ ሽቓቕ ወሲዳ ሃመማ እያ ክተላለየና። ከመይ ውዒልኩም? ጽቡቕ። ኢዳ ትስሕቁ። ኣጋጣሚ ኣብዚ ዕላልና ወርድ ዝበልክና እኮ እዩ። ኣነ ንዊንታ ሓፍተይን ግና ሕጂ ጸኒሕና ሲ፣ ከምዛ ንዕላ ዘለና። ኣጋጣሚ ሄሉ እንተ ደኣ መጺኣትናስ፣ ኣብ ሽቓቕ ወሲዳ ምስ ሃመማ ከተላለየና እያ ክትብል ጸኒሓ። እስኺ ከኣ እታ ዘረባ ከይወደት ጥብ ምባልኪ ሲ ኣስሒቕና፣ ኣስሒቕና። ንሱ ህይወትኩም እንድዩ፣ ንዓኹም እዩ ከኣ ዝምልከት፣ ንዓይ ዝምልከተኒ ጉዳይ ኣይኮነን። ፍቓደኛታት ተኾንኩም ግን ዓቢ ብስራት ኣለኒ ክነግረኩም። ብስራት? ሄሉ ሓፍተይ፣ ዘይብስራት ደኣ እንታይ ንደሊ? እንታይ እዩ? ነፍሲ ወከፍኩም፣ ንስኺ ኮነ ኣቤል ማለት እዩ፣ 2,000 ናቕፋ ንወርሒ ደሞዝ ትኽፈልሉ ስራሕ ረኺበልኩም ኣለኹ። ከምቲ ዝበልኩሞ ኸኣ ምስ ኣጀልኩም ዝኸይድ ስራሕ እዩ። ኣረ ቤላ መ? ወይኔ። ዋ! ድወሚላ ደኣ እሞ ብጣዕሚ ገለ ዓይነት ክፍሊት እንዲ። ዋ! እሞ ሕጂ ሄሉ ሓፍተይ ኣብኡ ከለኺ ከኣሲ እቲ ስራሕ እዝን እትን እዩ፣ ከምዝን ከምትን እዩ ከኣ እንተትብልናሲ ዝያዳ ምተሓጎስና ነይርና ዶ? ኣቤል ተሓጋጋዚ ካሜራማን ኮይንካ ኢኻ ክትሰርሕ። ዊንታ ድማ ናይ ምምጻእን ምልኣኽን ትካል ኣሎ፣ ኣብኡ ከም ጸሓፊት ኮይንኪ ክትሰርሒ ኢኺ። የስ! ኣነ በዛ ወገነይ ብ10 ኢደይ ተቐቢለዮ ኣለኹ። ኣይ ዊንታ፣ 10 ኢድ ዘይብልኪ 10 ኣጻብዕተይ እዩ ዝበሃል። እዋይ ኣንቲ ደሓን ዝኾነ ኹን ተቐቢለዮ ኣለኹ። ደሓን፣ ንዓይ እውን ካብ ናይ ሄሉ ሓፍተይ ዝፍለ ሓሳብ የብለይን፣ ብ10 ኣጻብዕተይ እዛ ሓሳብ እዚኣ ተቐቢለያ ኣለኹ። በቃ ሕራይ፣ ካብ ጽባሕ ጀሚርኩም ንስራሕ ተዳለዉ ኢኹም። ድሉው። ድልውቲ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ረቢ! ኦ! ወዲ ሓወቦይ ክሰብ። ደሓን ዲና? ከመይ ከ? ኣምላኽ ይመስገን። ኣሰሳ ሓፍተይ፣ ከመይ ቀኒኺ? ለምቅነ ከ ጉዳይ ገዛና ከመይ ይጥዕመኪ ደሎ? ጽቡቕ፣ ኣምላኽ ይመስገን። ዋ፣ ጽቡቕ ክትህልዉ ኢኺ እምበር፣ እንታይ ደኣ? ጥልፊ ጌርኪ ተማም ጠሊፍክያ እንዲኺ። ዋ፣ ኣታ ኺድ ግናይ። ከምኡ ኣይኮነን እቲ ምኽንያት። ካልእ ደኣ እሞ እንታይ ኣሎ? ዋ፣ ብዓቢኡ ዊንታን ኣቤልን ስራሕ ምጅማሮም እኮኒ ዓቢ ዓወት እዩ። ደሓር ከኣኒ ኣብ ስራሕ ዘይወዓለ ሓንጎል መጻወቲ ሰይጣን እዩ ዝኸውን ክብሉ ሰባት ኣይሰማዕካን ዲኻ? ብሓቂ፣ ሸይጣን እኮ ተሓሪዱ እዩ። ብጎዲም ካራስ ተማም ገይሩ ተደቢሑ። ናበይ ገጽኪ? ንገዛ ገጸይ እንዴ፣ ሓደ ነገር እንዴ ከዕልለካ ደልየ ነይረ። ዋ፣ ድላይኪ በሊ ሰሱ ቤላ። ንስኺ ዘይበልኪ ደኣ እሞ መን ይኹን? ሕተቲ። እሞ ንዓናይ እንዶ ታክሲ ገይረ ከብጽሐኪ። ኖ፣ ኖ፣ ንስኻስ ደሓን ሪጋኻ ጥራይ ሓሉ። ቁሩብ ግን ንዓይ ድፍእ ኣብለኒ ከዕልለካ። ታክሲ ገይረ ይብጽሐኪ። ዋይ፣ ንዓናይ እንዶ ንበጃኻ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እዋይ፣ ኣሰይ፣ ተመስገን፣ ተመስገን ነዚኣ ዘርኣኻና ኣምላኸይ። ተሲእኩምስ፣ ቁርስኹም ሰሪሕኩምስ ትቖርሱ ኣለኹም? ኢና ማማ ጽቕቂ ላዕሊ ላዕሊ ትጥምቲ ዘለኺ። ቦሎፎን ናይ ገዛና ተቐዲዱ ድዩ? ተቐደደ? ተላሒሙ እባ ደኣ። ሎምሲ ጥር ትብል ሽግር የለን። ማሚ፣ ድሕሪ ሕጂ ቁርሲ ብተረኛታት ክንወጽእ ኢና። ሶኒ ሶኒ ኣነ ክወጸልኩም እየ። ኣነ ኸኣ ሰሉስ ኣለኹ። ንዓኹም ዘይከውን ኣይኹነኒ ቀጨጭን ኣሕዋተይ። ካብ ረቡዕ ክሳብ ዓርቢ ኸኣ ናይ ቁርሲ መደብ ባዕለይ ሒዘልኩም ኣለኹ። ናትካስ ኣየድልየናን። ሻህን ባንን ኣቑሪስካ ክትሰደና? ደሓር ከኣ ክትፈልጥዎ ዘለኩም ናይ ዕዋላ ቁርሲ ኣየውዕለናን እዩ። ኣይፋልኩም እዞም ደቀይ ደሓን። እንኳዕ ደኣ ከምዚኣ በልኩም፣ እንኳዕ ደኣ ፍቕርኩም ኣርኣያኒ እምበር እዞም ደቀይ ካብ ሶኒ ክሳብ ሰንበት ቁርስኹም፣ ምሳሕኩም፣ ድራርኩም ምስርሓይ ይእግመኒ እዩ እዞም ደቀይ ኣጆኹም። ደሓን ማሚ፣ እቲ ቁርሲ ንሕና ንኽእሎ እዩ። እቲ ምሳሕን ድራርን ከኣ ዘርከበ ሕግዘኪ። ሓቀይ እንድየ ጀማ? ዋው! ንስኹም ደኣ ኣዕልሉ፣ ኣዕልሉ። ህዉኻት ዶ ኣይኮንኩም? ኣብ ቅድሚ ስራሕ ኣይትጽናሕ ተባሂሉ እዩ። ጽንሕ፣ ጽንሕ። ጽንሕ ወላ ንኽእል። ጽንሕ፣ ሓፍተይ ባዕለይ ከብጽሐኪ። ኣነስ ምሳኹም እንድየ። ኣርክቡ። ኣበይ ትኽእል ኣለኻ? ኣርክቡ። ኣባ ማርያም፣ ኣርክቡ። ጽንሕ። ጽንሒ፣ ጽንሒ፣ ሰሱና ጓለይ፣ ጽንሒ ደኣ። ሓንሳብ ምሳኺ ዘረባ ኣለኒ እዛ ጓለይ። ኣንቲ ሰሱ ጓለይ፣ እታ ዝሃብክኒ ጥልፊስ ከቢዳትኒ ዝተኸደንክዋ። ወረ ዓቀንክዋን እውን ክንደይ ኢኺ ሂብክላ? ንስኺ እቲ ዓቢ ሓሳብ ክኣክል እዩ። ንዓይ ግን ኣቦ ደም ወደይ ዝሰደደለይ ገንዘብ ኣለዋ፣ ኖ ክኸፍለኪ ክንደይ ኢኺ ሂብክላ እዛ ጓለይ? ማማ ግን ኣይትፈትውንን ዲኺ? ፈትወኪ እባ። እሞ ትፈትውኒ እንተኾይንኪ መርቕኒ። ዋይ ጓለይ፣ ወፊርኪ እተዊ፣ እሾኽ ኣይጋእኪ፣ ርእሲ ኩሎም ኣሕድርኪ። ኣሜን ማማ፣ ኸይዲ በሊ ሕጂ ኩሎም ሓሊፍክለይ። ዋይ፣ ኣቲ ክንደይ ትሕይሊ ቆልዓ እያ እዚኣ። በል ክቆርስ ኣብኡ ከለኹ እሞ ኢደይ ክሕጸብ፣ ኢደይ ክሕጸብ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንታ እንታይ ኢኻ ኾንካ እስኻ ምስራሕ እኮ ከሊእካኒ። ዊንታ ሓፍተይ፣ ንዝገበረልካ ወይ ግበረሉ ወይ ንገረሉ ዝበሃል ኣሎ። ውይ፣ ኣይተረድኣንን። እወይ፣ ኣነ ያምኒ። ኣታ ዝረሳዕኹ ዕዳ ጥራይ ክትመልሰለይ ከይትኸውን። ኣልግስ፣ ንስራ ኣብ ቀዳማይ ወርሒ ተኸፊልክዮ እንዲኺ። የግዳስ ስራሕ ጀሚርና ኣብ ካልኣይ ወርሕና ናይ ካልኣይ ወርሒ ደሞዝ ጥዒምና ኣለና። እሞኸ? ስለዚ፣ ንሄሉ ክትሕጎሲ ካብዚ ደሞዝና ኣተኣኻኽል ኣቢልና ገለ ነገር ዶ ንገዝኣላ? ገለ ዓይነት ሓሳብ እምበር። ዋይ! እንክሞ እዚኤን 500 እየን ፈቐደየን፣ ሕጉጎይ ናተየን። ቤላ፣ እሞ ኣነ ኸኣ መሊአ ክጸድቕ፣ ሰሱና ክትሕጎስ ምእንታን መሊአ ክገዝኣላ እየ። ኣብኡ ተደኣ በጺሕኺ፣ ሮቤል እውን ክፍለ የብሉን። ወላ ገለ ርቕቕ ዝበለት ብረት የለዎ የማነ። ኣተኣኻኽላ ኣቢልኪ ግዝእ ኣብሉለይ ኢኺ። እዋ። እዚ ሓሳብካ ኣየውዕላ ኣየሕድራ። በል ገድፈካ፣ ኣምናኻ ናይ ፍርቂ ሰዓት ዕድል ሃብኒ ኢለ እያ። እሞ እንታይ ደኣ ገለ ከይወሰድኪ ትኸዲ ኣለኺ መልሲ? ደሓን፣ ደሓን፣ ንስኻ ጥራይ ናይ ክልቴና ጌርካ ጣው እሞ ዝሓወይ መዓረይ። እዛ ሓፍተይ፣ ኣነ እውን ስራሕ እየ። ናይ ብሓቂ ጣዕሚ ህይወት ኣብ ነብስኻ ምኽኣል እዩ ዘሎ። ወረ እዚ ኩሉ ግዜ ሳበይና ኔርና። ተመስገን ኣምላኽ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ፣ ደሓን ዶ? ከመይ ቀኒኻ? መስገን ነው፣ ኣምላኽ መስገን። ከመይ እስኻ? ዋይ፣ ኣሰኪፈካ እንዴ ደኣ? እዋይ፣ ኣሸጊረካ፣ ብጣዕሚ ዓቢ ሰብ፣ የቐንየለይ በቃ። ወይ እንድዒ፣ ብምንታይ ከም ዘመስግነካ ኣይፈልጥን እየ። በቃ ብጣዕሚ እየ ዘመስግነካ፣ የቐንየለይ። ሓራይ፣ ሓራይ። ቴንክ ዩ ደጊመ ሕጂ ከማን። የቐንየለይ በቃ፣ ሓራይ። ቻው። የስ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ጽቡቕ፣ ጽቡቕ። ገዛና። እዛ ናይ ሎማዓንቲ ናይ ወግዒ ቡን ከም ትህሉ ዝገበረት ሳላ ክብርቲ ሓፍትና እዩ። ብርግጽ፣ ሳላ ሄሉ ሓፍትና ነብስና ፈሊጥና፣ ህይወትና ከኣ ረኺብናያ ኢና። ኣሰይ። ነብስና ደኣ ኣይፈለጥናን ኔርና እምበር፣ ኣነን ዊንቱን እቶም ህርኩታት፣ ህርኩታት ሰራሕተኛታት ኢና። ዝንባሌኻ ዘይምፍላጥ ግን ኣዝዩ ከቢድ፣ ከቢድ፣ ከቢድ ጉዳይ። ሓቂ ማማየ፣ ገለ ዓይነት ናይ ስራሕ ሰባት ኢና። ሕጂ ኸኣ ማማ ናይ ክብሪ ህያብ ክትህብልና ስለ ዝኾንኪ ብድድ እሞ በሊ። ዋንካ ደሓን ኣይትተስኢ፣ ኣባ ሓዊ ሃባ። ብጨብጨባ ጌርኩም እባ መሰልዎ። ሆፕ፣ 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 ሆፕ። ሓንሳብ ሞኒ፣ ቅድሚ፣ ደሓን ማሚ፣ እዚኣ ጸገም የብሉን። ቅድሚ እዛ ህያብ እዚኣ ንዓይ ምሃብኩም፣ እዛ ህያብ እዚኣ ልዕለይ ትግብኦ ሰብ ኣብዚ ገዛና ኣሎ። ስለዚ ቁሩብ ክድዛረብ ዕድል ክትህቡኒ ኢኹም። ሄሉ፣ እዛ ህያብ እዚኣ ብልጽትን ክብርትን እያ። እዛ ህያብ እዚኣ ብጀካኺ ማንም ሰብ ዝምልከቶ የለን። ደሓን ኣይግብኦን እዩ። ብርግጽ ልዕለይ ትግብኦ ሰብ ኣሎ ኣብዚ ይብለኩም ኣለኹ። መን? ንሳ ኸኣ ሶስና እያ። ከመይ? ከመይ ዝብል ለባም። ሶስና ካብታ ፈለማ ስራሕ ዝጀመረትላ ደሞዛ ኣዋህሊላ ኣዋህሊላ ንማማ ከምዚ ናይ መርዓውቲ ጥልፊ ክትገዝኣላ ምዃና ምስ ሓበረትና ንዓይን ንሄለንን፣ ንሕና ኸኣ ነዚ ቅዱስ ሓሳብ ተሰማሚዕናሉ። ነዚ ኣጋጢሙ ዘሎ ሽግር ከም መፍትሒ ክኸውን ኢልና ስለ ዝሓሰብና ኸኣ ዓዓቕምና ሓጊዝናዮ። እወ፣ እሱ ጥራይ ኣይኮነን። ንኣሕዋትና ብፍቕሪ ደኣ እምበር ብጽልኢ ክንቀጽዖም የብልናን ዝብል ሓሳብ ዘበገሰት እውን ንሳ እያ። እወ። ብድሕሪኡ ድማ ዊንታን ኣቤልን ካብ ደሞዝና እንዳቆረጽና ወርሓዊ ደሞዝ ንኽፈሎም፣ ንሶም ድማ ብኡ ኣቢሎም ናይ ስራሕ መንፈስ ከጥርዩ እዮም ኢላ ሓሳብ ዘበገሰት እዚ እውን ንሳ እያ። ሓንሳብ እሞ ሓንሳብ። ኣነ ኩሉ ነገር ሕውስውስ ዝብለኒ ኣሎ። ከመይ ከመይ እዩ እዚ ጉዳይ እስከ ረድእኒ። እወ፣ እዚ ናይ 2 ወርሒ ተኸፊልኩሞ ዘለኹም ደሞዝ፣ እቶም ትካል ዘይኮኑ ከፊሎምኹም፣ ንሕና ኢና ከፊልናኩም። እወ። ምስቶም ትካል እንታይ ነይሩ ስምምዕና መሲልኩም? ንዓኹም ስራሕ ከጀምርኹም፣ እቲ ደሞዝ ከኣ ንሕና ክንከፍለኩም እዩ ነይሩ እቲ ስምምዕና። ኣነ፣ ሄለን፣ ከምኡ ሰሱና ብዘዋጸናዮ ገንዘብ እዩ እቲ ወርሓዊ ደሞዝ ረኺብኩሞ ዘለኹም። ልክዕ። ሓፍቲ ብቻ ትሓዝለይ። ጸገም የለን፣ ኣሕዘልክኒ። ኣሕዘልክኒ፣ ይቕረ ኮንኪ። ኣነ ዝገበርክዎ ነገር የብለይን። ፍቕሪ ካብዚ ገዛ እዚ እየ ተማሂረ። ምናልባት ኣነ ሓሳብ ኣምጺኤ ክኸውን ይኽእል እየ። እቶም ዘተግበርዎ ግን ክልቲኦም እዮም። እቲ ዝበዝሐ ክፍሊት ከኣ ክልቲኦም እዮም ከፊሎምኹም። ዋ፣ መን? ሮቤል ቁጥምስ ኢድ ሓዊስካ? ዋ፣ ፋካ ወጺኡ ካብ ጁባኻ? እንድዕኸ። እወ፣ ማለትሲ ኣብቲ ፈለማ እኮ ቆጭ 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 እዩ ዝብለካ፣ ግን ምስዘን ኣናብስ ኣሕዋትካ ተኸድካ፣ ምስዘን ዋዕሮታት ተኸድካ፣ ከይፈተኻ ኢኻ ፋረ ዘለካ ኣንበሳ ትቕየር። እሞ እዛ ህያብ ደኣ ንመን ትኹን? ናይ ኩልኹም ግብሪ መዘና የብሉን። እዛ ህያብ ንሶስና። ስለዚ ሶሲ ሓፍተይ፣ እዚኣ ብሽም ኩላትና ህያብ ንዓኺ በርኪትና ኣለና። ትከፈት፣ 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 ትከፈት። ኣቱም ደቀይ፣ ድሕሪ ደጊም ንሰብ ብጽልኢ ኣይትቕጽዑ፣ ኣይትቃጽዑ። ብፍቕሪ ደኣ ቅጽዑን ተቓጽዑን ዘም ደቀይ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድኡ ኣይኮኑን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም።